تكتاتلتي مدب كاب صقاتات بحرنا كمي قنيخم نلو مدب دسيت إسراتو زدس مدبي كلونا حبيرنا نكتاتل جماعم بحرين دسيتات إيرترا زلونا كفل عالماوي أركان مالت كونتيننتال شلف قرب عمقتن نصوح زي تبكل بحرين سلازخونه مفرتهم ألافي وتوين بحر مهانو يفلت إذا قرب عمقت دما هابتام زخونه دور انباباتات بحري سعر بحري صحياي بحرين سفنق بحرين كالوت سفراتاتن تحقف مهانو استفالاليو كاب زدققو كساب سعبي وتوين بحرك حقف أغيلو إذا بهواتاوين بحر الزقبب انبقار زتفالالي سحبتن زلو صقاتات زونونو مهانو عب مسحب بصحتي عب ترامصوات عب صلات توريزم زلو اقداسنت لعليو قداماوي هواتاوي بزحنت كونه جماجم صعدا حصا زندسيتات كالع حبره صباقو مهانو زياده تباهجي جبرن دسيتات هاجرنا زلوان قداماوي وشتاون صباقن توريزماو سحبت كابن نابن بزنقط صقاتات كفالالن وريو انبار كس كابتن بوزحات دسيتات إيرترا زلوان صقاتات مركز بمقبار وحدات 17 دسيتات نغزيو نتوريزماو نطفتات كفوتات مخانن سندات مينستر توريزم يغلصو نتن أكبر دسيتات دهلاك استعزبا عينتي بقداماو قرص زندسيت نخمسات جينا كام معدوين زجمرا مخنياتو عب دسيتات دهلاك عبيتي كجوتات مرأي زي لموتوريوس لزخنة حانتي كابتن بزموتو أخاوح انباباتات بحري زقوما أكبر دسيتات دهلاك كابتن بزموتو أخاوح انباباتات بحري زقوما دسيتات زلع على براخة كساب 3 متر لعلى صفح بحري تونن دسيت إسراتو نموهانو بمعدوت أميتك أزادسيت مستعبيت زلوا صفحاتن مريتن سطح غلغلن بقطري بركز زبالون عاشتو قوبتات ويدما كجوتات مستعزب مستي زلوا بحرياو تفطرو جغرافيكاوي أقامامتان وناني تأمراتاو قرصي يمسلا دسيت إسراتو بكل مآزنا نعشتو أخاوحن زتفالالي قزفي زلوان دسيتات زتخبتع كاب كل الأبزع كباب زركبا دسيتات زعابي صفحات مريت سلازلوا عدزن دسيتات نخنبلا تدفر كم دسيت واستا سيل واستا دسيت جوروم دسيت نورا عديس دسيت تانام دسيت أولي شوران وزتن كوينن قال كابتن أب كبابئة إذا دسيت زركباين دسيت إسراتو كودباويت كتما مصوع نشنخ سيميناو مبراق أستاد 5 نيوتيكال ماي الرحيقات تركب بصفحات مريت كابتن قوماتات 10 عبيتي مهانات تفلت كوينا صفحات مريت أستاد 360 هكتار زبطح كوينو كساب 37 كيلومتر زرقح نوحات جماجم بحر تونت جماجم بحر زادسيت بزموتو أخاوح انباباتات بحر زقام خوينو عب زتفالالي مازنا دما حاليفهم نويح زرقح زلوم لسلوس صعدا حصا يركبا دسيت إسراتو زلوا قرص مريت نعشتو قوبتات وي كجتات سلازركبوا عبتي زبرخه قوبتات ديبكا مستعزب نتوم عبزا دسيت زركبوا وشمت صقاتات زادسيت ملؤ نختقاصاصر سلازخلكا نصبقه بمعدو بمطمات فولينت نايزا دسيت كابتن كالوت قجل نخبلكا غزي ايوسدن زا دسيت زي انا بحقي مچوتي صبقت دسيت يا ترويزماوي مسحب تقون نيكو توريزم تقون
ካብኡ ሓሊፉን ጸጋታት ዘለዋ ብምዃና ናይ ዝተፈላለዩ ዓይነት ባሕርያዊ ጸጋታት ወይ ማሪን ሪሶርስ ዘለዋ ብምዃና ብኩሉ መዳይ እዛ ደሴት እዚኣ መኽሰብ እያ ናይ ብሓቂ ክብል ይኽእል ማለት እዩ። ደሴት እስራቱ ናይ ዝተፈላለዩ ማዓስከራት ገዛእቲ ኮነ ገፈፍቲ ዓሳ ከም ዝነበረት ብዝርከቡ ኣሰራት ዝፈረሱ ውሕዳት ገዛን ከምኡውን ባስካን ህያው ምስክር ኮይኖም ይርከቡ። ደሴት እስራቱ ምስቲ ዘለዋ ዕቤት ስፍሓት መሬትን ድንቂ ጽባቐ ብፍላይ ድማ ሰሜናዊ ምብራቕን ምዕራባውን ክፋል ንቱሪዝማዊ ስሕበት ዋው ዘብል ማራኽን ክኸውን ከሎ እቲ ናብ ውሽጢ እዛ ደሴት ኣስታት 2 ማይል ዝዝርጋሕ ወሽመጥ ድማ ንጽባቐኣ ዝያዳ ኣብ ምድማቕ ዓቢ ተራ ይጻወት። ምዕራባዊ ክፋል ናይዛ ደሴት ክሳብ 3 ዝኾኑ ሸጓሽጉ ፍንትት ዝበሉ ንውሽጢ እቱ ዝበሉ ብዙሓት ንኣሽቱ ኩጆታት ኣኻውሕ ባሕሪ ኣብ ማእከል ናይዚ ባሕሪ ወሽመጥ ሕልፍ ኢልካ ሓቒፋቶም ትርከብ። እዚ ድማ ምስቶም ብየማነ ጸጋም ዝርከቡ ገረብ ሾራ ሓዊስካን ሰሓብነታ የዛይዱ። እዚ ወሽመጥ ናይዛ ደሴት ድማ ካብተን ካልኦት ደሴታት ፍልይ ዝበለን ጽባቐን ሰሓብነትን ክህልዎ ኣኽኢልዋ። እዚ ወሽመጥ ናይዛ ደሴት ንኣሽቱን ኩጆታት በቶም ግርማ ምድረ በዳን ጨዋምነትን ዝጻወሩ ዝኾኑ ገረብ ሾራ ናብ ሓምላይ ቀይሮማ ይርከቡ። ካብቶም 3 ገረብ ሾራ ኣብ ሃገርና ዝርከቡ እቶም 2 ኣቢሲና ማሪና ራይዞፎራን ካልኦት ሃይሎፋይ ዛይጎፋሎም ስዌዳን ወዘተን ኣብዛ ደሴት ይርከቡ። እዞም ሾራ ኣብዛ ወሽመጥ እዛ ደሴት እትዊልካ ንየማነ ጸጋም ምስትዕዘብ ሓምላይ ኣከባቢ እዛ ደሴት ኣብ ምቋሚ ይዋስኡ። ኣብ ገማግም ባሕርን ዝባንን እዛ ደሴት ዝርከቡ ከም ዓልቀ ካልኦት ኣግራብን ኣቑዕንቲ ዝኣመሰሉ ካልኦት ዝተፈላለዩ ሳዕርታት ሓቒፎም ዝርከቡ ሓሳኽን ኪንዮቲ ግርማ እዛ ደሴት ምሃብ ዓይነቶምን ምንጮምን ንምፍላጥ ዓሚቕ መጽናዕቲ ንኽግበረሎም ዝዕድሙ እዮም። ማዕበላትን ንፋስን ካብ ማእከል ባሕሪ ብናህሪ ወትሩ ብምምጻእ ኣብቲ ደንደስ ባሕሪ ብዝፈጥርዎ ምግጫው እዞም ኣኻውሕ ባሕሪ ብዝተፈላለዩ ኩርናዓት ናይዛ ደሴት ዘለዎም ቅርጽታት ክፈላለዩ ንርኢ። እዚ ድማ ኣንፈት ናይቲ ማዕበልን ንፋስን ዝመጻሉ ስለ ዝፈላለ ብኹሉ ኩርናዕ ናይታ ደሴት ዝተፈላለየ ቅርጽታት ሸጓሽጉን በዓትን ነቕዓትን ቅርጽ ቢንቶን ዝመስሉ ካልእ ፍልይ ዝበሉ ዝተወቀጡን ዝተጸረቡን ዝመስሉ ክንዕዘብ ንቡር እዩ። መብዛሕትኦም ልምዳውያን ገፈፍቲ ዓሳ ኣብ ከባቢ ደሴታት ይገፉ ምዃኖም ክግለጽ ይከኣል። ደሴት እስራቱ ሓንቲ ካብቶም ብዙሓት ልምዳውያን ገፈፍቲ ዓሳ ዝግፈፈላ ደሴት እያ። እዚ ድማ ማዕረ ክንደይ ዕቑር ሃብቲ ከም ዘለዋ ዘርኢ እዩ። ገለ ኣብዛ ደሴት ካብ ዝካየዱ ንጥፈታት ምግፋፍ ዓሳ፣ ምግፋፍ ሕድራ፣ ምእራይ ጽፍሪ ባሕሪ ክጥቀስ ይከኣል። ጽፍሪ ባሕሪ ናይ ቅድሚ 10ታት ዓመት ኣብዛ ደሴት ይግፈፍ ከም ዝነበረ እቶም ኣብ ዝባን እዛ ደሴት ዝርከቡ ድርቅምቃም ዕንቁ ባሕሪ ህያው ምስክር እዮም። ደሴት እስራቱ ሓንቲ ካብተን ብብዝሒ ገፈፍቲ ዓሳ ብፍላይ ድማ ገፈፍቲ ሕድራ ዝዕስኩሩላ ዝነበረት ደሴት እያ። ሕድራ ሓደ ካብቶም ዝበለጹ ፍርያት ባሕሪ ምዃኑ ይፍለጥ። ለጋዕ፣ ኣቡ ሳንዱቕ፣ ሓጀር ገለ ካብቶም ዓይነት ሕድራ ብብዝሒ ዝግፈፉ ካብ ዝነበሩ እዮም። ስለ ዝኾነ ድማ ኣብዛ ደሴት ብብዝሒ ዝተፈላለዩ ዓሌታት ሕድራ ሓቒፋ ትርከብ። ደሴት እስራቱ በቲ እትውንኖ ኣኽራናት ዝመስሉ ጎቦታት ጻዕዳ ሑፃን ኣብ ምስሳን ኣዕዋፍ ባሕሪ ትጻወቶ ተራ ቀሊል ከም ዘይኮነ በተን ኣብቲ ኣኻውሕ ገማግም ባሕሪ ዝወልዳ ኣዕዋፍ ባሕሪ ከም ብራውን ቡቢ ዝኣመሰላ ምስ ተዓዘብካ ምምላስ ኣየጸግምን። እዘን ኣዕዋፍ ነዛ ደሴት ከም መፍረይ ይጥቀማላ። ካልኦት ከም ኦስፕሬይ ዝኣመሰሉን ኣብዛ ደሴት ከም ዝወልዱ ይፍለጥ።
ከም ጎልያት ሄሮም ካልኦት ዓሌታት ኣዕዋፍ ኣብዛ ደሴት ክዛውና ምርኣይ ንጽባቐ ደሴት የጉልሑ ትሕተ ባሕርያዊ ጸጋታት እዛ ደሴት በቲ እትውንኖ ዝተፈላለዩ ዓይነት ባይታ ባሕሪ ብምምርካስ ክግለጽ ይከኣል ዘለዋ ባይታ ባሕሪ ምስ ንዕዘብ ከም ሑጻ ጭቃ ኣኻውሕ ዝርከብዎ ምዃኖም ዝተፈላለዩ ህይወታውያን ባሕሪ ንኽትሓቁፍ ኣኽኢልዋ ደቡባዊ ምብራቕናታን ስጋብዚ ሰሜናዊ ምብራቕናታ ብብዝሒ ቲ ውሽጣዊ ትሕዝቶኣ ቲ ዒራ ዝኾነ ማለት እዩ ቲ ሰባት ዳይብ ገይሮም ከዓጉሉ ዝኽእሉ ብሙሉእ ባህርያት ኣለዋ ኢልካ ክትገልጽ ትኽእል ኢኻ ንዓሳ ዝምልከት እቶም ናይ ኮራልስ ዓሳ ኣብቲ ከባቢ ብዝሕ ኣለዉ ጀሊብካ ዓሳ ትስነሉ ቦታ ኢልካ ክትገልጾ ዘይትኽእል ምክንያቱም ብብዝሒ ኮራልስ ስለ ዘለዎ ዓሳ እውን ገና ድንግል ኣሎ ኢልካ ክትገልጾ ትኽእል ኢኻ ምክንያቱ ገና ኣይተፈተሸን ዘሎ ኢልካ ትግምቶ ኢኻ ብሕጂ ንዝመጽእ በጻሓ ይኹን ንኻልእ ኣዝዩ ሰሓቢ ኮይኑ ምክንያቱም በቲ ክጅልብ ይኽእል እዩ በቲ ክሕምብሰላ ዝኽእል እዩ በቲ እውን ንትገጸ መሬት ኣብኡ ዘሎ ርኡ ዓጊቡ ክወጸላ ዝኽእል ደሴት ኢለ ክገልጻ ክእል እያ ደሴት ኢስራቱ ሓንቲ ካብተን ዳሳሳዊ መጽናዕቲ ናይ ዕምባባታት ባሕርን ካልእን ብዶክተር ቬሮን ናይ ዓለምና ውርያት ተመራመርቲ ዕምባባ ባሕሪ ካብ 2005 ክሳብ 2007 ተኻይዱላ ከም ዝነበረ ሰነዳት ሃብቲ ባሕሪ ይገልጹ ኣብ 2019 እዛ ደሴት ካብተን ቀንዲ ምክፋፍ ሕድራ ዝካየደላ ዝነበራ ደሴታት ስለ ዝነበረት ከምኡውን ኣኻውሕ ዕምባባታት ባሕርን ሓቂፎሞም ዝርከቡ መጋየፂ ዓሳታት ኣካሪም ስለ ዝርከባ ካብተን ንኽጽንዓ ዝተሓረያ ደሴታት ብምዃና ብኽኢላታት ኣባላት ሚኒስትሪ ሃብቲ ባሕሪ መጽናዕቲ ተኻይድላ ዕምባባታት ባሕሪ እዛ ደሴት ብምዕራባዊ ክፋል ዝርከቡ ኮይኖም ክሳብ 15 ሜትሮ ዕምቆት ተዘርጊሖም ይርከቡ ኣብዛ ደሴት ዝተፈላለዩ ዓሌታት ኣኻውሕ ዕምባባታት ባሕሪ ይርከብዋ እዞም ከም ማዕቀብን መፍረይን ናይ ዝተፈላለዩ ህይወታውያን ባሕሪ ዝኾኑ ሰፈራታት ንጽባቐን ምህርትን ዓሳ ምስሳን ዘለዎም ኣገዳስነት ቀሊል ከም ዘይከውን ርድኡ ዱር ዕምባባታት ባሕሪ እዛ ደሴት ከም ዜንያ ዝኣመሰሉ ሉምሉማት ዕምባባታት ባሕሪ ሓቂፋ ይርከብ ኣብ ከባቢ ዕስራታት ዝርከቡ ዕምቀት ባሕሪ እውን ካብ ዓሌታት ሉምሉማት ዕምባባታት ባሕሪ ዝኾኑ ስድራ ኔፍቲዴ ይርከብዋ ዝተፈላለዩ ዓሳ ከም ኩሸር በያድ ጽምብላሊ ዓሳ ዳንሰል ዓሳ አንጀል ዓሳ ሰርጃንን ካልኦት ዓሳታት ይርከብዋ ዝተፈላለዩ ዓሌታት ሕድራውን ኣብ ሰፈራታት ዕምባባታት ባሕሪ እዛ ደሴት ይርከቡ ግዳማውን ውሽጣውን ጸጋታት እዛ ደሴት ተጠቃምነቱ ምዕባይን ከም ዘለዎ ናብ ወለደታት ምስግጋር ናይ ኩላና ሓላፍነት እዩ